سلام كمكنكم صبركم سمعتي ازي جاتروز انترتينمنت كرة سمعتي ابز حالف سوني مبل قدامي كفال زانتا عزبة تثبيت اقرب لكم منبري ذكر كوينو نلوم بدما كلاي كفال زانتا عزبة تثبيت حيسه تمليسكم علقو كرة سمعتي بروك سنباتي قبلنا نداولكو نابتحستو كلاي كفال كحلفكم سنة مكتال علمات تسلم كدان تخدينا عندنا بقت أبترجع كوفيلات أنا حتى برغت نبقى قربيلو دحين خدات تسلم كدان تخدينكي أنت ترخي بديو تمالو بسلامة يتفلالنان بدحرا أنت حقاتي مكديو بمبال كعبو حتو تقرب لها المازجنك ألوين تكون كيم لقات بخيات كتسألت برغت سلازي ملست اللوج انكتون دا زايد غدا نسون مسعى تتقلعوا بحبار دما بخيو برغت أب عمق حلمين كليا ويزرو أزيب برغت أتقولها فرق معلتكو خينو تسبع قرص ساعات كأغلق أزودي إلا نبرا بيرانو كم تياد زرار بأن أوان مساحز أخليز مسل انتو غني ولاديتو وترزتك أملاك ألسل زغنات كالتفاية السن نوح دحر معتيت آي ندحو بو قرصي كتبايو مسرعيهم كن تسكيفو تنسى أياقم يحديركم ناي حبار السلام تالي كيسو كتو تحتيبو مسقوم كف بلا نمالتو أخلي لخيفو بشغلتو العلو نسرحو تفكسي مسارحتو كالتفهم سلازي ماتو أب حدث أقعي ناي تكزا كوينو كتبايوم جمرا بليتي زحلمو حلمي هندبت ذكرمو أزيو تكرمي وشت دما بفرحيان كتكتاي برغت عبز نبرو بوتا خوينو حلمو مزكرو نبينو تزاربه بحلم بغياتك انتايو بحلم بغيات حقوس كبال كو سمع اللغو المازي بسلام دحديرات خون ليت دأمو قلقات إمو يخون دحركا أب كان شولو ملوكو بيني أتقمت سلا قل رغون دأمو حدقاقات إموها بزوح قمتات اندامت ان بينو مس حساب تبعسه انت المازقن وشتان فرحيزخون بوتا يبلون بخمس مغنياتي آخاء نتن كربا بيتسب مسعاكي حدراز أبيتن برغت بزعباتي حلمين الماز كعللا كم زيبو اللي يمس نفسو ترهداديو مغنياتو تسلم كدان بحلمي حما نقر كيالو اي ترفن زبل كمتي نيرو قبو كيرو بزعبا كل سبا مسيلو كعللا مو كل تفلط نقر انتهى اللي واقت نقرو كأسيلو كعللا والسنة ساعات قطرا قدمي مئخاليو برغت أبوتا قطرا استرغبه الماز كالتفا متيا بعينو كرياي باقو المازون بوغنا قدمي ساعات مئخالو كالتفا توتسكون تدليت نايقوال نقر كنكسلت ايكالن جزيا مقرابيا نابوتا قطرا بتبتب زبتحت مراقبيتهم بوتا فلتيس لزغونت بقلطوف نافتيز نبرو بوتا بتحت وشتان برغت كتريوز نبرو خررتا أبسلمتا يزرينيهو برغت قد الماز كم تعيدهم يقوم سرعيو تمسكن فتاري بمبال نام نفسو أطبيقو سعما تنفاسو كساب مكوتتار زسئني زليله نيرو الماز أبقت برغت فولي نقر سلازز تبالت برغت حوي نايد حند أنك أتستنفس دحركا أمسر أخاني تمسكني لكا إيه حدش نقرالو ديو انت المازي مستنكو غندي نايد حندي تشغيلتني أب أفوزت أنو حملسي بزي مستو علي دربي الله هو حج اندي ساعات زأكل زلو زي كون لما أنت كويرن كوخون بغالة تشغل كان تخون كاكن نكرني الناشا أب إداز نبرت ساعات اندا تعذبت يتزاريوا برغت بتحنساب زوت أكالك قتل سلز نبرو نسون ساعاتو تملكته واي حق أخوي ساعات زبح جيز أكل زلو أغدي مسلازمت أخو قدو غينز زدنكو خوين تسمعني نتا زربا عطوامو سيدا سيبو كوفا بلا كلتيهم فقرات عينين داتت أمامتو أب حساب أتو نحد حدهم كزخاخرولو أبسي كولو درجين بتيهم نقلي كاليئيت بخمزي قتلو أمانغو حسابهم أساسايت بممتاع نتي سقطة سبرتو أساسايت بخونتات نايتهم فقرات تكرمت كم عملا متأن كدميو كسحقون كتاوتن سلتريهم شعو كن زي أمولهم سقم بالومي كريموا تبايسو مالو مالتيو بمبال نقدايم بعلا مدمدم تا كبرتلو
በረኸት ኣሳሳይት ኣብ ከባቢኦም ርሕቕ ምስ በለትዩ ነታ ስቕታ ዳግማይ በዓሉ ሰበሮ ኣልማዝ ሓብተይ ናይ ድሓን ደኣ ኣብ ዲቕ ዝበለ ሓሳብ ኣቲ ክጸኒሕኺ ስቕ ኢለ እንተተጸበኽስ ወይ ክጥምትኒ ድሓንዲኺ ትማለኸ ከመይ ኣቲኺ ገዛ መእተው ዘረባ ክኾነ ኢልዩ ነቲ ስቕታ ናብ ኣልማዝ ኣጸጊዕዎ ንእግረ መንገዲ ድማ ዳሃይ ድሮ ምሸት ሓተተ ትማሊ ደኣ ጽቡቓት ገዛና ደው ኢሎምለይ ክዕልሉን እዮም ኣምስዮም ሽዑ ደቂሰ ለይቲ ግን ኣይግድን ሃተፍተፍ ክብል መሬት ኣውጊሐያ በረኸት ኣብ ልቡ ዝነበረት ዘምፀታ ኮይኑ ተሰሞ ዋ ኣንትልምዜ ነታ ዘረባ ስለ ዝጀመረታ ክትቅጽላ ተገደደት እንተኾነ ሕማቅ ከይከውን ስለ ዝሰግአት ኣንታ በሪሓወይ ስቕኢልካ መትሓዚ የብሉን ዳሕርካ ሕልምን ኣይ ብዙሕ ይርዳእንን እኮ ግን ሓደ ወዲዩ ክዝቶ ኢለ ክዝክሮ ይክእልን እየ ብዝኾነ ግን ምስ ኣፍቃሪቱ ክምርዓዊ እየ ሓሊመ ነታ ሕልሚ ኣንፈት ቀይራ ነገረቶ እወይ ኣልማዘይ በሊ እቲ ሰብ መን ምዃኑ ስንኳ ኣይዘክርክዮ ኣልማዝ ህውኽ ኢላ እንታይ ማለት ድዩ ትፈልጦ ዲኻ ርግፀኛ ይኮንኩን ግን ብሕልሚ መርዓ ሕማቕ ክባል ሰሚዐ ኣለኹ ገጻ ብሓንሳብ ክጥልመትን ክትርበሽን ምስ ተዓዘበ ብኹነታታ ተገረመ ኣልማዝ ሓብተይ ንምንታይ ትጨነቕ ኣለኺ ደቂ ሰባት ዝበዝሐ ግዜ ነቲ ብቐትሪ ንሓስቦ ኢና ኮለይትን እንደግሞ ስለዚ ክጭነቕ የብልክን ናይ ውሽጡ ስምዒት ሓቢኡ ተዛረበ ሕልሚ ካብ ልዓልናስ ካሕተኪ ሓደ ግዜስ እንታይ ሓሊመ መስለኪ እቲ ናቱ ነዊሕ ግዜ ከም ዝገበረ ገይሩ ክዛረብ ጀመረ ሓንቲ ቤተሰብና ጸሊም ክዳን ተኸዲና ይሓልመልኪ ኣንታ በሪሓወይ እዚ ደኣ እታ ቤተሰብካ ትሕጎስ እሞ ንስኻ ከዓ ምስኣ ትሕጎስ ማለት እኮ በለቶ እንተስ ኣረጋጊፃ እንተስ ሕልሚ ብግምጣሊ ዝፍታሕ ኢላ በረኸት ግን ብልቡ ተሓጒሱ ሕማቕ ከይከውን ፈሪሐ እምበር እታ ሰብ ደኣ ንስኽ እንዲኺ ፍሽኽ ኢሉ እቲ ንሱ ዝሓለሞ ሕልሚ ነግራ ምንባሩ ኣበሰራ በለቶ ተገሪማ እቲ ሕልሚ ዘይኮነስ ነቲ ሕልሚ ብኻልእ ሰብ ቀይሮ መንጋሪዩ ገሪምዋ ክልተ ጎራሓት ሓሙሽተ ስንቆም መሲላ ብውሽጣ ሰሓቐቶም ሓቂ ኸዲኻ በረ ኣነ ንስኻ እንተሓጒስና ብሓቂ ክትረጋግጽ ሓተተቶ ነቲ ዝሓለመቶ ዘኪራ ወይስ ግን ጥልበለት ብውሽጣ ድሕሪ ነዊሕ ካብ ናይ ሕልሚ ዕላል ወፂኦም ብዛዕባ ካልኦት ክዕልሉ ጀመሩ ነቲ ክዘራረብሉ መዲቦም ዝነበሩ ናይ መጻኢኦም መደብ ግን ኣይለዓልዎን ግዜ መሲ ስለ ዝነበረ ሕሳቦም ከፊሎም ካብቲ ቦታ ወፁ ብሓደ ጽምው ዝበለ በረኻ ተሓቋቒፎም ክጓዓዙ ድሕሪ ምጽናሕ ኣብ ኣፍ ደገ ገዛ ምስ በጽሑ ተፋኒዋ ፍንትት ምስ በለ ኣልማዝ ኣብ ውሽጣ ፍርሒ ተሰማዓ እሞ ሃንደበት በረኸተይ ኢላ ፀውዐት በረኸት ካብኣ ብዙሕ ከይረሓቐ ስለ ዝጸንሐ ቀልጢፉ ተመሊስዋ እንተኾነ ዘይንቡር ኣፀዋውዓ ኣልማዝ ኣሰንበዶ ኢልምዛ ድሓንዲኺ እንታይ ተረኺቡ ድሓነ በሪሓወይ ኣብ ውሽጠይ ፍሉይ ፍርሒ ይስምዓኒ ኣሎ በዛ ዘለኽዋ ኩነታት ኣብዛ ገዛ ቤነይ ክሓድር ኣይክእልን በሪሓወይ ክሸግረካ ንሎ መምሳሕ ይሕደር ስክፍታ እናተሰማዓ ናይ ውሽጣ ጠለብ ኣቕረበትሉ በረኸት ኣፍቃሪቱ ሕማቕ ኣለኹ ምስ በለቶ ሰንቢድ እዩ ፀገም የለን ምሕዳር ደኣ እንተ ዝያዳይ ሎም ግን ከም ቀደም ክጽቡቕ ኣየምስኽን ኩሉ ነገር ክስ ደስ ኣይብለንን ፈዚስኪ ዝንትብለይ ክዕልለክ ከለኹ ኣብ ገጽኪ ብዙሕ ነገር ይዕዘብ ነይረ ኣልሙዘይ ንስኽ ንዓይ ኩሉ ነገር ኢኺ ተጨኒቕ ክሪአክ ይደልን እየ ስለዚ ርግእ እሞ በሊ ነናይ ከዓ ገዛ ክፈትዮ ዘቕረበትሉ ሓሳብ ከም ዝተቐበለ መሲሉ ከይረጋግዓ ፈተነ ኣልማዝ ፍርሓን ጭንቀታን ካብ ነብሳ ቅንጥጥ ኢሉ ክወፀላ ተፈለጣ ካብ ቦርሳኣ መፍትሕ ኣውፅያ ገዛ ከፊታ መሪሓቶ ኣተወት እንዳ ኣልማዝ ንበረኸት መጀመርቱ ኣይኮነን መሰረት ለይልኦም እታ ገዛያ ነይራ በሪሓወይ በዚያ በልኮፈል ድሕሪ ምባል ቴሌቪዥን ወልዕትሉ እሞ ክዳን ቀይራ ክትምለስ ናብ መደቀሲ ኣተወት በረኸት ነቲ ገዛ ብዓይኑ ኮለሎ ነታ ካብ መደቀሲ ናብ ሳሎን ዘላ መፈላለዩት ማዕጾ ጠመታ እሞ ብዝኽሪ ንድሕሪት ተመልሰ ኣቶ ሰሎሙን ማዕጾ ናይ ገዝኦም መፍትሕ ስለ ዘባላሸወ ናብ ወዲ ንዕልቱ ብምኻድ ማዕጾ መጺኻ ዓርለ ይበሎም ኣልኣዛር ሰንበት ከም ዝጥዕሞን ኣብኡ ከለውን ስድራ ሰላም ክብሎም ክመጽእ ምዃኑ ነገሮ
አልዓዛር በመሰረት ቆጠሮኦም ናብ እንዳተ ሰሎሞን መኪና ልዕሉ ተበከሰ እሞ ናብ በረኸት አላጊሱ ከካይዱ ሓተቶ በረኸት ሰንበት ስለ ዝነበረ ስራሕ እውን ስለ ዘይብሉ ምስኡ ከደ ኣብቲ ገዛ በፂሖም መኪና ፀጊዖም ካንሸሎም ምስ ካሕኩሑ ኣልማዝ ከፈተቶም አልዓዛር ምስ ካልኣዩ ኣብ ፊታ ፀንሑ ኣሊሓወይ ኢዳ ዘርጊሓ ሰላም በለቶ እዚ ኸዓ ዓርከይ ተላለዮ በረኸት እዩ ዝበሃል እዚኣ ኸዓ ኣልማዝ ተላለዩ ንኽልቲኦም ኣላለዮም ሰላምታ ተለዋዊጦም ድማ ብሓባር ንውሽጢ ገዛ ኣተዉ ንኣቶ ሰሎሞንን ወይዘሮ ፀሃይን ሰላም ኢሎም ኮፍ ምስ በሉ ሓማትኩም መቸም ክትፈትወኩም መዓት እንደ ኣብ ኣወል ቡና ኢኹም መፂኹም ዞም ደቀይ ኣልማዘይ ንዒ ቅድም ቁርሲ ምፅሎም በረኸት ተሰኪፉ ኖ ቆሪስና ኢና ማማ ኢሉ ተቃወመ ቡን ክሰትዩ ኣብ ፊት ወይዘሮ ፀሃይ ኮፍ በሉ ኣንታ አልዓዛር ወደይ እዚ ጋሻስ ዘይሎሚ ገዛና መፂስ ክንዲ ትበልዑስ ዋ ታንኩማታ ወይዘሮ ፀሃይ ኣብ ገፀን ፍሽኽታ መሊአን ናብ አልዓዛር እንዳጠመተን ተሳሪበን አልዓዛር ቡን እናሰተየ ክዕልል እንከሎ በረኸት ክንስቕ ኢሉ ይዕዘብ ነበረ ኣልማዝ እውን ከምኡ ፀፀኒሖም እጣማመቱ እሞ በረኸት ቀልጢፉ ገፁ ይጠዊ ክልተ ሰለስተ ግዜ ዓይኒ ንዓይኒ ምስ ተጋጨው በረኸት ኣብ ውሽጡ ገለ ነገር ተሰምዖ እዛ ጓል ኣዝያ ደስ ትብሎ ትመስል ሓቀይ ብልቡ ተዛረበ እዚ ወዲ ክንደይ ጥምት እዩ ከይትብሎ ኣድህብኡ ናብ ዓርኩ ክገብር ተቃለሰን ኣልማዝ ንበረኸት ፀፀኒሓ ክጥምቶ ምስ ጀመረት እዚ ወድስ ሓፋር እዩ ዝመስል ናይ መዓስ ዓርኩ ዳልኸ ንገዛና መጀመርቲ እዩ ዝመፅእ ዘሎ ምስለኒ እናበለት ብውሽጣ ሓሳባት ተሰላስል ድሕሪ ገለ ደቃይቕ ግን ንሳ እውን ነቲ ናይ ሓባር ዕላል ተሳተፈቶ ቡን ተሰትያ ምስ ተወድአት አልዓዛር ነቲ ማዕፆ ክሳብ ዘዕርዮ በረኸት ኮፍ ኢሉ ኩሉ ምንቅስቓስ ናይ ኣልማዝ ዝዕዘብ ነይሩ ኣዘራርብኣ ንሰብ ዘለዋ ክብረት ኩሉ ነገራ ፍትው ኣበላ ንሰብ ዋላኮ ብሓንቲ መዓልቲ ኣይትምዘኖ ካብ ባሕሪ ብጭልፋ እንተኾነ እውን ክትግምግሞ ትኽእል ኢኻ አልዓዛር ስርሑ ምስ ወድአ ክኸዱ ተበገሱ እሞ ኣልማዝ ስንብዲላ እዋ ናቤዳ ሓንሳባ ፅንሑ ኣንታ ናቤዳ ነቒልኩም በሉ ከይተዛርቡኒ ወይ ለጌ ኣይ ክሳብ ትውድኡ ኢለ እንዲ ክፅበየኩም ፀኒሐ ኮፍ ደኣ በሉ ዞም ደቀይ ኣልማዝ ጓለይ ንኣይ ቀልጥፊ ማያ ሕፅብዮም ብውሽጢ ገዛ ዝፀንሓ ወይዘሮ ፀሃይ ክንከይዲና ኢሎም ነልማዝ ክትሕስዋ ምስ ተዓዘባየን ሓውሲ ትርር ኢለን ተዛሪበንኦም ኣልማዝ እውን ዝበለቶም ክትገብር ማይ ሻሓነን ሒዛ መፀት አልዓዛር ኢዱ ሰዲዱ ተሓፅበ በረኸት ግን ባዕለ ዝሕፀብ ኢሉ ምሕፃብ ኣበየ ምናስና እንድያ ተሓፀብ ጥራይስ ኢልካ ኣይትሰከፋ አልዓዛር ምስ ተዛረቦ ብጨቕጨቕ ፀሊኡ ኢዱ ተሓፅበ በረኸት ናብታ ገዛ ካብ ዝኣትዋ ትሒዙ ከይተዛረበ ይውዒሉ መእተዊ ዘረባ ክኾኖ ኣሰኪፍና ክን ወይዘሮ ፀሃይ እንታይ ጌሽና መፂና እሞ ክሳብ ክንዲ ዝተሸጊርኩም ቦሊስ ከይቕኒልና ኣብ ካሕሳኹም ድማ የውዕለና ምስ በለ አልዓዛር ትቕብል ኣቢሉ ዋ በሪ ዓርከይ በሊኢኻ ዳ ናበይ ሓንቲ መዓልቲ ድራር ክእውሉ ኸዮም ዕዳ ኣለካ ኣነ እኳ ሕሉፍ ኢደ ዝኽፈል ዘለኹ ምስ በለ ኩሎም ብሓባር ሰሓቑ በረኸት ኣብታ ሰዓት እቲኣ ዝያዳ ፈኺስዎ ክዕልል ጀመረ ምስ ኣልማዝ እውን ኣይተጋየሸን ኣልማዝ እንተስ ነታ መደብደልያታ እንተስ ንበረኸት ክትሕጉስ ፍሽኽ ኢላ መሊሳትሉ ማኣዲ ምስ ተላዕለ ካብ እንዳ ኣቶ ሰሎሞን ተመሳጊኖም ወፁ በረኸት ካብቲ ገዛ ክወፁ ታዊኹ ከም ዝፀንሐ ኣብ መኪና ዲብ ምስ በለ ኣንታ ኣሊ ዓርከይ እዞም ገዛ ዳ ክንደይ ደስ ክብሉ ኸዮም ሰብ ክኽብሩ ናብዛ ገዛ ክትሓስብ ከለኻ ናይ ግድን ክትማልኣን ኣለካ የበሪ ዓርከይ ነዞም ገዛ ኢልካ ካብ ክተመኽንስ ኣልማዝ ዘይትብል ኣንታ ሌባ ፍሊጠካ ኣለኹ ኣታዓሊ ዓርከይ ሓቂ ዘረባ ደስ ትብል ቆልዓ እያ ነዚኣ እሞ እንተክተውፅእ ኣላ ኢኻ ሕፍረቱ ኣብ ገፁ እንዳተነበ ኣድናቆቱ ገለፀ ጥራይ ንስኻ ድልው ኩን እምበር ኣነ ደኣ ወሸለ መካየድ ትረኺበ ሌላ በረኸትን ኣልማዝን ብኸምዚ እዩ ጀሚሩ አልዓዛር ስራሕ ክበዝሖ እንከሎ ዝኾነ ነገር ናብ ሓትንኡ ዝለኣኽ እንተደኣህልይዎ ንበረኸት ይዝልእኾ እቲ ኣጋጣሚ ንበረኸት ንፅቡቕ ኮይኑ እዩ ምስ ኣልማዝ ክለማመድ ግዜ ወሰደን አልዓዛር ዘይፈልጦ ቆፀራ እናሓዙ ሻሂ ክሰትዩ ጀመሩ በረኸት ንኣልማዝ ከውፃ ምስ ጀመረ ናብቲ ገዛ ምኻድ ኣቋሪፁ እዩ ኣይደንጎይን ቀልጢፎም እዮም ተፈቒሮም በረኸት ሕቶ ፍቕሪ ናብ ኣልማዝ ምስ ኣቕረበ ንሳውን ግዜ ከይወሰደት ቀልጢፋ ተቐቢላቶ ኣብታ ሰዓት በይኑ ኣብ ሳሎን ኮፍ ኢሉ
ኢሉ 5 ዓመት ንድሕሪት ተመሊሱ ክዝክር ጸኒሑ ኣልማዝ ክዳውንታ ቀይራ ንበረኸት እውን ይኾነዩ ዝበለቶ ክዳን ለይቲ ሒዛትሉ መጸት ንሱ ግን ኣብ ጥዑም ዝኽሪ ስለ ዝነበረ ነታ ፊቱ ዝነበረ ቲቪ ቁልሕ ኢሉ ናይ ረኣያን ጸኒሑ ኣልማዝ ምስ መጸቶ ግን ገጹ ናብኣ ቀየረ ኣልማዝ ኣፍቃርያ ምስ ኣምህላው እኮ ደስ እንተበላ ኣብታ ሰዓት እቲኣ ግን ነብሳ ዝፈተወት ኮይኑ ተሰምዓ ምኽንያቱ ኣዲኡ ከም ትሻቕል ጽቡቕ ጌራ ትፈልጥ እያ ኣፍቃርያ ግን ማዕርኽ እንደይ ድሌታ ከማልኣላ ከም ዝደሊ ኣመነት ኣነ ግን ከም ናቱ መስዋዕቲ ከፊለ ይፈልጥኒ ሓቀኛ ኣፍቃርኻ መስዋዕቲ ክኸፍል ኣለዎ ነታ ፍቕሪ ምስ ጀመሩ ርክብ ክገብሩ ዝሓተታ ሕቶ እውን ንጺጋቶ እያ በረኸት ግን ካብ ድሌታ ክወፅእ ስለዘይደሊ ድሕሪታ ሕለት እቲኣ ነቲ ሕቶ ፈጺሞ ኣይደገመላን ሽዑ ምስ መለሰትሉ ነቲ ሕቶ ከም ዘይደግመላ ቃልኣት እዩ ኣልማዝ ኣብ ልዕሊ በረኸት እምነት ክትሕድር ኣኽኢልዋ እዩ ኣብታ ሰዓት እቲኣ ግን ኣልማዝ ነብሳ ዝነቐፈት ትመስል ካብ ፍቕርን እምነትን ዝዓቢ ነገር እንታይ ኣሎ ድዩ በረኸት ሎሚ ናተይ ጽባሕ ድማ ናተይ ስለዚ ነዛ ዓቂበያ ዘለኹ ክብረይ ነዚ ክቡር ኣፍቃርየ ሎም ምሸት እየ ዝረክቦ ንበረ ደኣ እዚ ኸማን ክውሕዶ ክንዲ እቲ ዘኽብረንን ዝሓልለይን እውን ኣይክኸውንን እዩ ብምባል ናብኡ ቅርብ ኢላ ጨጉሩ እንዳሓዘት ልማዓንቲ ኣብቲ ሓሰብከዮ መደብ ኣቴካ ምሽ ማማኻ ሞ ተሸቒላትሉ ናብ ነብሱ ጽግዕ ኢላ ኮፍ በለት ጸገም የለን ኣልማዘይ ጽኽ ዝብል ክንዳ ኩሉ ነገር ከማልኦ እንዴ ዝደሊሉ ንሱ እውን ናብ ኣፍ ልባ ጸጊዋ ደቀሳ ኣነ ንስኽን ተቐሲንኪ እየ ዝቐስን ተጨኒቕኪ ክሪአኪ ደለነ ሰምዕኒ ኣለኺ ወሰማዕካ ኣለኹ ዘረይ ክልቲኦም ናይ ልቦም እንዳተዛረቡ ግዜ ወሰዱ ማዕጾ እንዳኣቶ ሰሎሞን ብሓይሊ ተኳሕኮሐ እቶም ናይ በይኖም ዓለም ወኒኖም ዝጸንሑ ፍቑራት በቲ ሃንደበታዊ ክስተት ሰንበዱ ኣልማዘይ ናትኩም ማዕጾ ድዩ ውሽጡ እንዳተረበሸ ይሕቶ ቅሪብላ እንተ ንሳ ግን ከምዛ ገለ መጽኡ ዝወስዳ ኣብ ሕቑፊ በረኸት ኣትያ ፈጠጠጥ በለት ክብረት ሰማዕቲ መበል ካልኣይ ክፋል ዛንታ ዓስቢ ትጽቢት ኣብ ዝተዛዚማላ ኣብ ዝመጽእ ዘሎ ረቡዕ ድማ መበል ሳልሳይ ክፋል ሒዘ ክምለሰኩም እየ ክብረት ሰማዕቲ እዛ መጽሓፍ እዚኣ ብደራሲት ግደና የማነ ዝተደርሰት መጽሓፍ ኮይና ብናታ ፍቓድ እውን ዝትርኻ ዘለኹ ክብረት ሰማዕቲ ነዛ መጽሓፍ እዚኣ ቀንዲ ክትርኻ ዝደርኸኒ እንተደኣ ኣሎ ኮይኑ ነዛ ብዕድመ ኣዝያ ንእስቲ ዝኾነት ተስፋ ዘለዋ ስነ ጥበባዊት ጓል ኣንስተይቲ ሓፍትና መታን ክትሕገዝ ኢለ ኩልና ድማ ነዛ መጽሓፍ እዚኣ ገዚእና ነተባብዓያ ከምኡውን በዚ ኣብ ታሕቲ ገዲፈልኩም ዘለኹ ቁጽር ቴሌፎን ንግደና ደዊልኩም ብንዋት ይኹን ብሞራል ክትሕግዝዎ ይላቦ ኣብ ዝመጽእ ረኽበና ብሩኽ ቅነ